heard a boom. يح ببزح تجرر للزلو أبزح على فوحدات وانات كسب زح جوانون بحاف الشاب إيرترا همون أبي إثيوبيا 54 هاجرات أفريقيا يمكلا خمس اللوا أبقربا وانون كلتا أهجرات كلوا مخانن نجزء رسن جماعم بحر خلون مخانون تركا كتلو سلام كم يدخلوا جايس كافي لين مع عند خاب سفلي أجد أسبلنا حبريتات تميسنا الله سامودا تمسيس نحوم خم تلمود لايك مقبار جمرة let's go سيد جايس مجمرة بزعبة من كتكات مريتا بإثيوبيا بحفشوانا بقرن أفريقيا زقات مزلو من كتكات مريتا بسوم زي عمل كيتنا ينهر مالتيو أب إثيوبيا بسوم زي بترجع جميع من كتكات مريتي كاير كم زلو حبرني رونا إذا مقصل تاون تماري حموشة نتبحدث تنيحون 4 نتبحموشة ريكتر زعقن من كتكات مريت أب كبابي أواش زبال بوتا بإثيوبيا خمس زقات مالو أنت قريت زلو مالتيو أنت خطأت معلتات بإثيوبيا زقات كم زلو إذا حبر زلو بحفشون بين أمريكا جيولوجي استفلا عليه عقن زلهم من كتكات مريتا بقرن أفريقيا يقاطعون كم زلهم سريور لهم بملكع مثل مالتيو إذا قيح ببزح تجرر للزلو أبزح على فوحدات وانات كسب زح جوانون من كتكات مريت زقاطعون زلو كبابيتاتي مالتيو بتسعقل تريور لهم كاني أب كبابي أواش سبحال بوتانا إثيوبيا زقاطعون زلو مالتيو نايزو تسيد كاني أب تزقاطعون ملو زلو مسمر ويكابت من كتكات مريت زقاطعون ملو زلو مسمر كم زعينت نقع عندها تفتر يخيد كم زلون بسئل تريور لهم مالتيو زي أبتي من كتكات مريت زكاير لو زلو حنسات عندها مقلة زخي زلو مالتي منالبات بزعبا زي زملكات قدم حجز سرحنا فيديو نيرا كتكات مريت كيجمر كله بحاف الشاب إيرترا همونا بإثيوبيا من كتكات مريت بستمز قبل قدم عامة 4 شهور حنقون خليو أب إيرترا إثيوبيا من كتكات مريت تمزجيبون يرو سلازي أب تشعوان دوتة وكان بتمرامرت دوتة حبريتات نيرو بزعبا بفلاي كاني ناي كينيا وأب تشعون ناب كينيا قاتم نيرو سلازي بزعبا زي من كتكات مريت نقصالو انتاي كسع بخل إلهم تمرامرتي زقلت ونيرو إذا كان لك عبد حجوانا بإثيوبيا زمكال زلو مريت نعو زمسل مخانو يوزر إيه كمالتيو حانت كدما عامة قلن سرحكوا أفريقيا بكلتا كتمكال تخيل يا زبل ويكاني بتمرامرت استقلت حانت فيديو سريح نيراني الشيك أوخص معكم أفريقيان توكتونيك بليت كتنعز صنحو جيولوجيست 54 هاجرات أفريقيا يمكالا خمز اللوا أبقربا أوانون كلتا أهجرات كهلوا مخانن الرقاقيكم يوم እቲ ወረለኹም ምስሊ ኣብ ዝሓለፈ ዓመት ዝጀመረ ኣብ ኬንያ ዝረአ ዝነበረ ወይ ከዓ እዚ ሕጂ ኣብ ኢትዮጵያ ጀሚሩ ዘሎ ብኣዋሽ ገይሩ ተኺሉ እዚ ናብ ኬንያ ዝረአ ዘሎ ቦታታት እዩ ማለት እዩ እቲ ኣብ ምብራቕ ኣፍሪካ ካብ ሰሜን ኢትዮጵያን ሞዛምቢክን ሰጊሩ ዝሓልፍን ከም በዓል ኬንያን ታንዛንያን ዝኣመሰለ ሃገራት ካብዛ ኣህጉር ክፈለን እዩ ኣብ ኔቸር ጆርናል ዘረጋግጾ ሓድሽ መጽናዕቲ ከም ዝሕብሮ እቶም ክልተ ቁራጽ መሬት ኣብ ዓመት 7 ሚሊሜትር ፍጥነት ይፈላለዩ ከም ዘለውን ካብተን ኣብቲ መስመር ዘለዋ ሃገራት ከም ዛምቢያ ኡጋንዳ ኢትዮጵያ ናይ ገዛእ ርእሰን ገማግም ባሕሪ ክህልዎን ምዃኑን ተረጋጊጹ ኣሎ ኣብ መስቀላዊ መንገዲ ናይ ኑቢያ ሶማልያን ዓረብን ቴክቶኒክ ፕሌት በመንገዲ ዞባ ስሉስ መጋጣጠም ዝርከባ ሃገራት ብጀካ ጅቡትን ኤርትራን ኣብ ላዕሊ ሰፊሕ መንገዲ ብምፍጣር ልዕሊ 6400 ኪሎ ሜትር ናብ ማእከል ኣፍሪቃ ዝዝርጋሕ ደቡባዊ መኽፈቲ ዘለዎ ዓቢ ሪፍት ቫሊ እዩ በዚ ከዓ ኢትዮጵያ ኬንያ ዴሞክራቲክ ሪፐብሊክ ኮንጎ ኡጋንዳ ሩዋንዳ ዛምቢያ ታንዛንያ ማላዊ ሞዛምቢክን ናይቲ በዚ ምምቃል ዝጽለዋ ሃገራት እየን ስለዚ ከምዚ ኣብዚ ምስሊ ትሪእዎ ዘለኹም እዩ ኣብዚ ሓለፈ ውሕዳት ዓመታት ጀሚሩ ኣፍሪቃ ከምዚ ዓይነት ቅርፂ ክህልዋ እዩ ተባሂሉ ብተመራመርቲ ዝግለጽ ዝነበረ እዩ ኣብ ከባቢ ኣዋሽ ዳርጋ መዓልታዊ ዘጋጥም ዘሎ እዩ ወይ ከዓ ከም መዓልታዊ ዜና ኮይኑ ኢትዮጵያ ዝግለጽ ዘሎ ዜና ብዛዕባ ምንቅጥቃጥ መሬት እዩ ማለት እዩ ክሳብ ኣዲስ ኣበባ እውን ዝስማዕ ዘሎ ስለዚ በዚ ኸኒ ብናይ መንግስታዊ ከምኡውን ናይ ግሊ ሜዳታት ብዙሕ ሓበሬታታት ናይ ምንቅጥቃጥ መሬት ይወሃብሎ ማለት እዩ ከም ትሪእዎ ዘለኹም ኣብዚ ምስሊ ምንቅጥቃጥ መሬት ከጋጥም ከሎ እንታይ ክትገብር ኣለካ ዝብልዮም ተቐዳመይቲ ክትጨናነቕ የብልካን ወይ ክትስንብድ የብልካን ዝብል እዩ እቲ ካልኣይ ኣብ ትሕቲ ቴብል ክትኣቱ ኣለካ ሳልሳይ ነቲ ቴብል ትሕቲኡ ምሳእትኻ ነቲ ቴብል እግሩ ክትሕዞ ኣለካ ካባኻ ንኸይርሓቕ ከይንቀሳቐስ ማለት እዩ ካልእ ሊፍት ክትጥቀም የብልካን ኣብ ግዜ ምንቅጥቃጥ መሬት ሊፍት ክትጥቀም የብልካን ካልእ ኣብቲ ዘለኻዮ ህንፃ ዘሎ ዓንዲ ወይ ከዓ ነቲ ዘለኻዮ ህንፃ ኣቂሙ ዘሎ ዓንዲ ክትቀርብ ኣለካ ምክንያቱ እሱ ዘይክፈርስ ተኽእሎታት ዘለዎ ስለ ዝኾነ ኣብ ኣጥቃ ዓንዲ ምዃን ከዓኒ ሓደ ተመራፂ እዩ ካልእ ርእስኻ ምክልኻል ከዓኒ ተቐንዲ ርእስኻ ምክልኻል ማለት እዩ ብዝረኸብካዮ ርእስኻ ትከላኸል ዝበለፀ እዩ ካልእ መስኮት ኣብ ጥቃ መስኮት ዘይምህላው መስኮት ናይ ምፍራስ ተኽእሉ ወይ ከዓ ተቐንዲ ክፈርስ ዝኽእል መስኮት ስለ ዝኾነ ወይ ከዓ ብመስኮት ዘሎ ህንፃ ስለ ዝኾነ ኣብ ጥቁ ዘይምዃን ማለት እዩ ካልእ ኤሌክትሮኒክስ ኣብ ገዛ ዘሎ ኤሌክትሮኒክስ ስቶቭ ክኾን ይኽእሉ እዮም ጋዛት ማለት እዩ ብምልኦም
ከተውፅኦም ኣለካ ነቲ ሓደጋ ናይ ምግዳድ ተኽእሎም ዝለዓለ ስለ ዝኾነ ከምኡ ዓይነት ነገር ከተውፅኦም ኣለካ ማለት እዩ። ስለዚ ካልእ ተወሳኺ ኣብ ደገ እንድሕር ሃሊኻ ከዓኒ ኣብ ከባቢ ዓንዲ ዘለዎም ወይ ክወድቁ ዝኽእሉ ነገራት ዘይምዃኑ ማለት እዩ። ኣብ ፓሎታት ክኾኑ ይኽእሉ እዮም፣ ኣግራብ ክኾኑ ይኽእሉ እዮም፣ ኢቭን ኣብ ከባቢ ህንፃታት እውን ደው ዘይምባል ማለት እዩ። ብመኪና እንድሕር ሃሊኻ እውን ኣብ መኪና እንድሕር ሃሊኻ እውን ከምኡ ልክዕ ኣብ ከባቢ ኣግራብ ወይ ብሓፈሻ ዝወድቁ ዘበሉ ነገራት ዘይምዃኑ ማለት እዩ ተመራፂ እዩ ዝብል እዩ። ካልእ ኣብ ኣሜሪካ ኣብዚ ክልተ መዓልቲ ዝተፈላለዩ ግብረ ሽበራን ከምኡውን ሓደጋታትን ከጋጥሙ ቀኒዮም ኣለዉ። እቲ ቀዳማይ ኣብ ትራምፕ ታወር ናይ ትራምፕ ህንፃ ኣብ ላስ ቬጋስ ዝርከብ ማለት እዩ ሓንቲ ተስላ ሳይበር ትራክ ምቅፃላ ወይ ምፍንጃር ናይታ መኪና ኣጋጢሙ ኣብ ኣፍ ደገ ናይ ትራምፕ ታወር በዚ ከዓኒ ሓደ ሰብ ክሞት ክኢሉ ካልኦት ክቆስሉ ክኢሎም ኣለዉ ማለት እዩ። ስለዚ ከም ትሪእዎ ዘለኹም እታ መኪና እዚኣ ትመስል ምስ መፀት ወይ ከዓ ደው ምስ በለት ድሕሪ ውሑዳት ሰከንድታት እያ ክትፍንጀር ክኢላ ማለት እዩ። ነዛ መኪና ሒዝዋ ዝመፀ ማቲው ዝተባህለ እዩ። ስለዚ ሓደ ንሱ ክመውት ክኢሉ 7 ካልኦት ካኒ ክጉድኡ ክኢሎም ማለት እዩ። እዚ ግለሰብ እዚ ምስ ናይ ኣሜሪካ ኣርምስ ነበረ እዩ፣ ወተሃደር ዝነበረ እዩ። ነዛ መኪና ሳይበር ትራክ ካኒ ተኻሪቡ ኣምፂዋ ማለት እዩ። ድሕሪ ውሑዳት ሰከንድታት ኣብዚ ኣፍ ደገ ካኒ ክፍንጅራ ክኢሉ ማለት እዩ። በዚ ከዓ ብዕላማ ከም ዝገበሮ እዩ ዝንገር ዘሎ ማለት እዩ። እተፈንጃሪ ግን ቅልል ዝበለ ስለ ዝነበረ ነቲ መስትያት ናይ ትራምፕ ህንፃውን ክዕንዎ ኣይከኣለን ማለት እዩ። ስለዚ ብዙሕ ጉድኣት ክዕንዎ ኣይከኣለን። ስለዚ ንሱ ጥራይ ሞይቱ ዘሎ ማለት እዩ። 7 ካልኦት ካኒ ተጎዲኦም ኣለዉ ማለት እዩ። ካልእ ምስ ዝተሓዙን ኣብ ድሮ ሓድሽ ዓመት ኣብ ኣሜሪካ ሓደ ብእስላማዊ ጉጅለ ተደፋፍኡ ዝተባሃለ ውልቀ ሰብ ኣብ ኣሜሪካ ከተማ ኒው ኦርላንስ ዝተፈፀመ መጥቃዕቲ ምክንያት 15 ሰባት ክኸውን ከሎ ካልኦት 35 ሰባት ኣቑሲሉ ኣሎ። እዚ ውልቀ ሰብ እዚ ኣብ ድሮ ሓድሽ ዓመት ፈረንጂ ኣብ ግዝኣት ሉዊዛና ሰባት ኣብ ዝተኣከብሉ ቦታ መጥቃዕቲ ከም ዝተፈፀመ ሰብ መዚ ገሊፆም ኣለዉ። እቲ መጥቃዕቲ ብኣቆፃፅራ ሰዓት ከባቢ ለይቲ ሰዓት 3:15 ማለት እዩ ብሓንቲ ልዑል ፍጥነት ዝነበራ መኪና ክፍፀም እንከሎ እታ መኪና ጻዕዳ ፎርድ ኤፍ 115 ላይቲንግ ከም ዝኾነት ምስቲ ሲሲቲቪ ካሜራ የርኢ ማለት እዩ። ፖሊስ ተግባር ኮነ ተባሂሉ ዝተፈፀመ ብምባል ሻምዱን ዲን ጃባር ዝተባሃለ ውልቀ ሰብ ከምዚ ዓይነት ጉድኣት ንምብፃሕ ብመደብ ዘውረዶ መጥቃዕቲ ኢዱ ኣሎ። ሓላፍ ፖሊስ እቲ ከባቢ እቲ ውልቀ ሰብ በታ መኪና ክንዲ ዝከኣሎ ሰብ ከጋጩ እዩ ዝፍትን ነይሩ ማለት እዩ። ጃብር ብረት ተዓጢቑ ከም ዝነበረ እውን ወሲኹ ገሊጹ ኣሎ። እቲ ውልቀ ሰብ ኣብ ልዕሊ ፖሊስ ብምትኳስ እውን 2 ኣባላት ፖሊስ ኣቑሲሉ ኣሎ። ኤፍቢኣይ ኣቐዲሙ እቲ ፍጻመ ተግባር ግብረ ሽበራ ብዝብል መርመራ ይካየደሉ ከም ዘሎ እዩ ገሊጹ ዘሎ ማለት እዩ። ብዚ 2 መዓልቲ ከም ትሪእዎ ዘለኹም 2 ዓበይቲ ሓደጋታት ኣብ ኣሜሪካ ከጋጠም ክኢሉ ኣሎ ማለት እዩ። እቲ ሓደ ሂወት 15 ሰባት ክጎድእ ክኢሉ ኣሎ። እቲ ካልኣይ እውን መደቡ ዝነበረ ክኸውን ክእል ምክንያቱ ግብረ ሽበራ እሱ እውን ከይዱ ኣብ ኣፍ ደገ ትራምፕ እሞ ከዓ ብናይ ተስላ እዚ ከዓኒ ምስ ምንታይ ተሓሕዝዎ ኣለዉ። ኣብ ዝሓለፈ ውሕዳት እዋናት ከም ዝፈልጥዎ ኤሎን ማስክ ትራምፕ ንክምረፅ ዓብዪ እጃም ካብ ዘበርከቱ ሓደ እዩ። ስለዚ ብናይ ተስላ ወይ ካብ ናይ ኤሎን ማስክ መኪና እሞ ከዓ ብናይ ኣፍ ደገ ትራምፕ ህንፃ ከምዚ ዓይነት ሓደጋ ክፍፅም ምስቲ ምምራፅ ወይ ከዓ ምምራፅ ናይ ዶናልድ ትራምፕ ምትሓሓዝ ከም ዘለዎን ዝገልፁ ብዙሓት እዮም ማለት እዩ። ስለዚ ከምዚ ዓይነት ሓደጋታት ኣብ ኣሜሪካ ኣብዚ ሓድሽ ዓመታት ከካይዱ ቀኒዮም ኣለዉ። እዞም ክልቲኦም ካኒ ብግብረ ሽበራ ከም ዝተጠርጠሩ ወይ ከዓ ብግብረ ሽበራ ምርመራ ይካየደሎም ከም ዘሎ እዩ ተገሊጹ ዘሎ ማለት እዩ። ልክዕ ከምዚ ዓይነት ሓደጋ እውን ኣብ ዝሓለፈ ውሕዳት መዓልትታት ኣብ ጀርመን ኣብ ክሪስማስ ድሮ ክሪስማስ ከም ዘጋጠሙ ነጊረኩም ነይረ። ልክዕ ሓደ ውልቀ ሰብ ሓደ ስዑድ ዓረባዊ ብፍጥነት መኪና ኣብ ብዙሕ ሰብ ዝርከበሉ ፍጥነት መኪና ብምዝዋር ሂወት ብዙሓት ሰባት ከም ዘሕለፈ ገሊጽና ነርና ዝኻኒ ምስኡ ተመሳሳሊ እዩ ማለት እዩ። Just want to say hello and let you know a little bit about me. So I'm born and raised in Beaumont, Texas and now live in Houston. ትሪእዎ ዘለኹም እዚ ሂወት 15 ሰባት ኣብ ድሮ ሓድሽ ዓመት ዘሕለፈ እዩ ማለት እዩ። ናብ ቅድሚ 4 ዓመት ኸውን ዩቲዩብ ከፊቱ ብዛዕባ ሂወቱ ብዛዕባ ዘሕለፎ ታሪኽን ኣብ ዩቲዩብ ወፂኡ ንሰብ ክምህር ነፍሱ ከላሊ ዝፍትነሉ ዝነበረ እዩ ማለት እዩ። ዝግለሰብ እዚ ትውልዱ ኣብ ኣሜሪካ ቴክሳስ እዩ። ሚሊተሪ ኮይኑ ከም ዘገልገለ ብሓፈሻ ብዛዕባ እቲ ዘሕለፈ ሂወት እውን ትምህርቲ ይህብ ነይሩ እዩ ማለት እዩ። زعبايو زعب قلعة كاب عبايو هم هارو زغل نجاري سلام علينا دي معاري كمين عصخة بغلنا Oh my goodness where are they أريكي أرينا دانوته تاي تريفنا ما فقط ودينا ما فقط ودينا
أبو هذا دبك تسرن تسلم كيدو اوكي سدراخ كما يالو سدرا بتعمل صبغ الله ودي كلهم سلامين قلت أختا تقول كامن يشمع قال لي ريم يا شمال روم الروم ما يكون ريم يا شمال أها ريم دي خاين كداني ودي هو ريم يلك دي ودي خاخمان يشمو وديك رئيس بغل رؤو رؤو يكون رئيس شم كم زقاقة ولا تفلد ها رأي دي خاين كداني ودي هو هاي رأي توم دقو بحط أشيخة كما يالو دقوا بيك أشي بتعمل صبغ الله كلهم سلام الله كلهم امان الله كل ما أوزلو كلهم ابزلوا كمان كلهم صبغ يمزلوا دي معاه سبيتها كما يالو سبيتي بتعمل صبغ الله كل سلام يزلوا كم كسمع دلي كم أقسم عدلي ها مزا فيديو زي أروح حدش عمل ساز قايسين لو ما عند فيديو زمثلني روح صار نيكس مدام رخب